ኣብ ዞባ ዓንሰባ ክሰላሰሉ ዝተወጠኑ መደባት ልምዓት ብኣድማዕነት ንምትግባር ተሳትፎ ህዝብን ህዝባዊ ሰራዊትን ክዓዝዝ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሮም። ካብ 14 ክሳብ 16 ጥሪ ብደረጃ ዞባ ኣብ ዝተኻየደ ኣኼባ ኣቶ ዓሊ፣ ኣብዚ ዓመት እዚ ኣብ ገንፈሎም፣ ጀንገረን፣ ሓሽሻይ፣ ሂምቦል ቀጨጭ፣ ሕሩምን ሓልሓልን ከዘንቲ ማያት ክስርሑ፣ ኣብ መስርሕ ህንጸት ዘለዋ ዲጋታት ኣይባን መለብሶን ክዛዝማ፣ መደባት ምድልዳል መሬት ብዘመናዊ ኣገባብ ክትግበር፣ ከምኡውን ምጥርናፍ ዓድታት ምስ ምውዳድ ማሕበራዊ ኣገልግሎታት ተዛሚዱ ክሰላሰል ምዃኑ ገሊጹ። ኣቶ ዓሊ ወሲኹ፣ መስርሕ ምምሃርን ምስትምሃርን ብዝተጻረፈ ክካየድ፣ ትካላት ጥዕና ንህዝቢ ዝህብኦ ኣገልግሎታት ክሕይል፣ ምትካል ኣግራብ ብዝተጸንዐ ኣገባብ ክትግበር፣ መስርሕ ረሳሕ ፈሳሲ ከተማ ከረን ክጽገን ዝካየድ ጻዕሪ ብውህደት ክቕጽል ተላብዩ። ኣብቲ ዞባ ዝነጥፉ ሓለፍቲ ኣብ ዘቕረብዎ ጸብጻባት ድማ፣ ኣብ መዳይ ትምህርቲ ኣብ ደረጃ ምሕላፍ፣ ብፍላይ ድማ ኣብ ሃገራዊ መርመራ ሻሙናይ ክፍሊ ጽቡቕ ውጽኢት ከም እተመዝግበ፣ ማይን ሓመድን ንምዕቃብ ብህዝባዊ ወፈራታት ኣድማዒ ስራሕ ከም እተዓመ፣ ኣብ ንኡስ ዞባታት ዒላ በርዒድ፣ ሓልሓል፣ ገለብን ዓዲ ተከለዛንን ድማ ዲጋታት ከም እተሃንጻ ኣብሪሆም። ሓረስቶት ነብሶም ዝኽእልሉ ኩነታት ንምፍታሕ ብዝተወጠነ መደብ፣ ኣብ ዝተፈላለያ ንኡሳን ዞባታት 60 ናይ ጸባ ከብትን 560 ኣጣልን ንሓረስቶት ከም እተዓደላ ተጠቒሱ። ተሳተፍቲ ብወገኖም፣ ዝተበላሸወ ፕሮጀክትታት ማይ ክጽገና፣ ሓደስቲ ድማ ክዋደዳ፣ ወፍሪ ክታበት ጥሪት ብዝሰፍሖ ክካየድ፣ ብቕዓት ደያኑ ኮማዊ ኣብያተ ፍርዲ ንምብራኽ ስልጠናታት ክወሃብ፣ ከምኡውን ኣብቲ ዞባ ዘሎ ጸጋታት ባህልን ቅርስን ኣብ ቤተ መዘከር ክዕቀብ ዝብሉን ካልኦትን ለበዋታት ኣቕሪቦም። ነበርቲ ንኡስ ዞባታት ኣባሻውልን ማእከል ከተማን ክብርታት ሕብረተሰብ ንዝብርዙ ተርእዮታት ብንቕሓት ክገትኡ፣ ኣመሓደርቲ እተን ንኡሳን ዞባታት በብወገኖም ምስ ህዝቢ ኣብ ዝገበርዎ ርክባት ኣዘኻኺሮም። ብጽፈቱን ስነ ምግባሩን ዝልለ ሕብረተሰብ ምውናን ሓደ ካብ መለክዒ ስልጣነ ምዃኑ ዝገለጸት ኣመሓዳሪት ንኡስ ዞባ ኣባሻውል ወይዘሮ ኣልጋነሽ ትኩእ፣ እዚ ክውን ንምግባር ህዝቢ ንጥፈታቱ ብውርጹጽ ውዳበን ውፉይ ተሳታፍነትን ክትግብር ትጽቢት ከም ዝግበር ኣገንዚባ። ኣመሓዳሪ ንኡስ ዞባ ማእከል ከተማ ኣቶ ሃብታይ ተስፋዝጊ ድማ፣ እንታይ ገደሰን ምባል ንሕብረተሰብ ዝሃሲ ክውገድ ዘለዎ ባህሪ ምዃኑ ብምንጻር፣ ምምሕዳራዊ ንጥፈታት ንምጽፋፍ ኣብ ዝካየዱ ንጥፈታት ህዝቢ ብንጡፍ ተሳትፎ ኣበርክቶኡ ከረጋግጽ ተላብዩ። ተሳተፍቲ ብወገኖም፣ ባዕላቶም ኣመሓደርቶም ንኽመርጹ ዝተዋህቦም ዕድል ምስ ምምሕዳሮም ንዝነበሮም ምትእስሳር ዝያዳ ዘሐይል ምዃኑ ብምጥቃስ፣ ኣብዚ ሓድሽ ዓመት ተሓንጺጾም ዘለዉ መደባት ንምዕዋት ተሳትፎኦም ከም ዘሐይሉ ኣረጋጊጾም። ጨንፈር ሃማመተኤ ዞባ ጋሽ ባርካ ኣብ ንኡስ ዞባ ኣቑርደት ብዝተፈላለዩ ሞያታት ከሰልጥኖም ዝጸንሐ 241 መንእሰያት ብ14 ጥሪ ተመሪቖም። ኣብቲ ስነ ስርዓት ብዝቐረበ ጸብጻብ መሰረት፣ 46 ብጽርበት ዕንጸይትን ሓጺንን፣ 40 ብድራውሊኮ፣ 75 ብቐዳማይ ረድኤት፣ 40 ብስነ ጽባቐ ጸጉሪ፣ 40 ድማ ብሕመረት ዝሰልጠኑ እዮም። ብዘይካዚ ን86 ካብኣቶም ንሓሙሽተ መዓልታት ዝቐጸለ ንምሕደራ ዝምልከት ኣስተምህሮ ከም እተዋህበ ተፈሊጡ። መንእሰያት ብቐጻሊ ንዝፍጠረሎም ዘሎ ናይ ስልጠና ዕድላት ብዝግባእ መዝሚዞም መጻኢኦም ኣብ ምውሓስን ሃገሮም ኣብ ምምዕባልን ብትግሃት ክነጥፉ ዝጸውዐ ኣካያዲ ስራሕ ንኡስ ዞባ ኣቑርደት ኣቶ እስማዒል ዓብደላ፣ ኣብ ኩሉ ንጥፈታቶም ምድግጋፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹሎም። ወኪል ተመረቕቲ ብግደኣ ንዝረኽብዎ ዕድላት ስልጠና ብምምስጋን፣ ዝቐሰምዎ ሞያን ትምህርትን ኣብ ዕቤትን ምዕባለ ሃገሮምን ህዝቦምን ንምጽንብራቕ ድልዋት ምህላዎም ሓቢራ። መንእሰያት ተምሃሮ ጎኒ ጎኒ ትምህርቶም ብዝግባእ ተኸታቲሎም መጻኢ ራኢኦም ንኸውሕሱ ዘካይድዎ ጻዕሪ፣ ብክብርታት ሕብረተሰቦም ተማእዚዞም ኣብ ምኽባር ጸጥታ ከባቢኦም ኣበርክቶኦም ከዕዝዙ ኣዛዚ መደበር ፖሊስ ንኡስ ዞባ ጊንዳዕ ኣዘኻኺሩ። ሜጀር ክፍለማርያም ገብረክርስቶስ ንተምሃሮ ቤት ትምህርቲ ስነ ኪነት ማይ ሓባር ኣብ ዝሃቦ ኣስተምህሮ፣ ገበናትን በደላትን ንምንካይ ዝዓለመ ፖሊስ ዝካየድ ጎስጓሳት ዕዉት ዝኸውን ተሳትፎ ሕብረተሰብ ብሓፈሻ፣ ናይ መንእሰያት ድማ ብፍላይ ምስ ዝሕይል ምዃኑ ጠቒሱ፣ መብዛሕትኦም ተርእዮታት ገበናትን በደላትን ኣብ ክሊ ዕድመ 16 ክሳብ 18 ብዝርከቡ ስለ ዝፍጸሙ፣ ጽልዋ መዛኑ ኣብ እወታዊ ጎድንታት ዝሕይለሉ መዳይ ክፍጠር፣ ወለዲ ድማ ኣብ ምእዛን ደቆም ተረኦም ክብ ከብሉ ተላብዩ። ተሳተፍቲ ብወገኖም፣ በደላትን ገበናትን ንምንካይ ብፖሊስ ዝካየድ ጎስጓሳት ቀጻልነት ክህልዎ ብምልባው፣ ምትሕብባሮም ከም ዘዛይዱ ኣረጋጊጾም። ብኻልእ ወገን፣ ኣብ ከተማ ጊንዳዕ ብ17 ጥሪ ብንግዳዊ ትካል ኣቶ ዓብደላ ሹም ዘጋጠመ ሓደጋ ባርዕ ኣብ ንብረት ጉድኣት ከም ዘውረደ ወኪል ኤሪና ሓቢሩ። ጠንቂ ናይቲ ኣብ ሰዓታት ንግሆ ዘጋጠመ ሓደጋ ባርዕ ገና ምርመራ እኳ እንተሎ፣ ብሰንኪ ማሕታ ኤሌክትሪክ ክኸውን ከም ዝኽእል ግን ኣዛዚ መደበር ፖሊስ ንኡስ ዞባ ጊንዳዕ ሜጀር ክፍለማርያም ገብረክርስቶስ ሓቢሩ። ሜጀር ክፍለማርያም ወሲኹ፣ እቲ ባርዕ ብተሳትፎ ህዝብን ኣባላት ፖሊስን ናብ ካልእ ከይለሓመ ብትሕቲ ቁጽጽር ከም ዝኣተወ ጠቒሱ፣ ነበርቲ ብሓፈሻ፣ ወነንቲ ትካላት ድማ ብፍላይ ልዑል ጥንቃቐ ክገብሩ ኣዘኻኺሩ።